ገዳማት ሃገርና ብጥንታውነተንን ነቲ ኣብ ውሽጢ ከርሰን ዓቂበንኦ ብዝርከባ ጥንታዊ ቅርስታት ኣብያተ መዘከር እየን ክትብለን ትኽእል። ንሎሚ እምበኣር ኣብዛ ስዒባ ትቐርብ ትሕዝቶ መደብና ኣብ ዞባ ደቡብ ኣብ ንኡስ ዞባ ዓዲ ዃላ ኣብ ከባቢ እንዳ ጊዮርጊስ እትርከብ ገዳም ማርያም ዓይላ ነቲ ኣብ ውሽጢ ከርሳ ዓቂባቶ ዘላ ጥንታዊ ቅርስታት ዘላሊ ሒዝናልኩም ቀሪብና ኣሎና። ናብ ኣዳላዊኣ ኣንገሶም ተኽለወይኒ ከስግረኩም እየ፣ ተኸታተሉ። ሰብ ካበይ መጺኡ ምፍላጡ ናበይ ከም ዝኸይድ ዝሕግዞ ዓብዪ መንገዲ እዩ። ምኽንያቱ ትማሊ መምህር ሎምን ጽባሕን ስለ ዝኾነ። ስለዚ ትማሊ ከመይ ከም ዝነበረ ዘረድኡ ዝተፈላለዩ ነገራት ምውካስ ንምንባር ኣዕሚቕካ ክትፈልጣ ሰፊሕ ባይታ ዝፈጥር ልቦና እዩ። ሃገርና ኸኣ ብኸምዚታት ሃብታም እያ። ዝኸድካዮ ቦታ ናቱ ታሪኽ እዩ ዘለዎ። ህድእ ኢሉ ንዝተዓዘቦ ኸኣ ኣብኡ በዓል መን ነይሮም፣ እንታይ ይገብሩ ነይሮም፣ ኣብ ዕለታዊ ንጥፈታቶም ዝጥቀምሎም ዝነበሩ መሳርሒ ወግዕታት የዘንትወልካ። ገዳማት ሃገርና ኸኣ ብዝግባእ ንዝመርመሮም ትማሊ እንታይ ሒዛ ከም ዝሓለፈት ልዝብ ኢሎም እዮም ዝትርኹልካ። ብዛዕባ ርሑቕ ትማሊ ናይ ሃገርና ኸኣ ብዙሕ ዝበሃል ኣለዎም። ኣሰር ሰውራናን ዓወትናን ኣብኡ ኣሎ። ነቲ ጀጋኑና ሳላ ደሞምን ህይወቶምን ብዘይ ብቂ ሂቦም ዘጥፍዎ ግፍዒ ጸላእቲ ምስክር እዮም። ብሓፈሻ ሕሉፍና ሓቒፎሞ እዮም ዝርከቡ። ስለ ዝኾነ ኢና ኸኣ በብግዚኡ ነላልየኩም። ንሕጂ እውን ንገዳም ማርያም ዓይላ ዘላሊ መደብ ኢና ሒዝናልኩም መጺና ዘለና። ተኸታተሉና። ገዳም ማርያም ዓይላ ኣብ ንኡስ ዞባ ዓዲ ዃላ ከባቢ እንዳ ገርግሽ ዝርከብ ሓደ ካብቶም ጥንታውያን ገዳማት ናይ ሃገርና እዩ። ድሕሪ ገዳም ደብረ ሲና ዝስራዕ ዓቢ ገዳም ከም ዝኾነ እዮም እውን ተቐማጦ ናይቲ ገዳም ዝኾኑ መነኮሳት ዝዛረቡ። እዚ ገዳም እዚ ጥንታውነቱ ዓብዩ 1881 ክገብር ከሎ፣ 881 ዓመተ ምህረት ድማ ስርዓት ጳጉሚስ ኣባታችን ኣቡነ ኣብራንዮስ ዘደብረ ጥሉል ካብ ዝሰርዕሉ ማለት እዩ። ስለ ዝኾነ ዘመን ይሓልፍ ዘመን ይትካእ፣ ወለዶ ይሓልፍ ወለዶ ይትካእ እንዳበለ እዚ ገዳም እዚ ናብ ዕንወት ከብጽሖ ዝኸኣለ ናይ መግዛእቲ ጽልዋታት ነይርዎ። ካብ ጎደቦታት እንዳመጹ ነዚ ገዳም እዚ እንዳዘረፉ፣ ብዙሓት መነኮሳት እውን ናይዚ ገዳም ተመሲሎም ቅርሱን ታሪኹን ናይዚ ገዳም እዚ ኣርሒቖሞ ጸኒሖም። እዚ ቦታ እዚ ግን ብህዝቢ ዓይላ እንዳተሓለወን እንዳተገደመን ንዝመጸ እንዳተቓለሱ ስጋዕ እዚ ሰዓት እዚ ኣጽኒሖሞ ኣለዉ ማለት እዩ። ከምቲ ክግለጽ ዝጸንሐ እዩ፣ እዚ ታቦት፣ እዚ ቤተ ክርስቲያን እዚ፣ እዚ ገዳም እዚ ካብቲ ኣብ ሃገርና ዘለዋ ገዳማት ምስቶም ዓበይቲ ኣብ ቅድሚ ዝስርዑ ገዳማት ሓደ እዩ። ግን ኩሉ ግዜ ገዳማት ናትና፣ ብፍላይ ናይ ኤርትራ ገዳማትና ብህዝቢ፣ ካብ ህዝቢ እናተጓሰየ ወይ ከዓ ካብኡ ኣምሃታት እናረኸበ ሰብ ብሞባእ ብገንዘብ ብኣምሃ እናገበረ እዩ ዘናብሮ። ብፍላይ ኣብ ውሽጥን ኣብ ደገን ዘለዉ ከዓ ዝተፈላለዩ ህንፃዊ ስራሓትን ንብረታዊ ነገራትን እናሃቡ ከዓ እናወፈዩ ከዓ ናይ ገዳማትና ኣብዚ እዋን እዚ ኣብ ዝለዓለ ደረጃ ኣብፂሖሞ ናብቲ ደሓን ዝበሃል በፂሐን ኣለዋ። ከም ገዳም ኤርትራ፣ ከም ገዳማት ኤርትራ ሓንቲ እዛ ገዳም ማርያም ዓይላ ተባሂላ ካብተን 21 ገዳማት ናይ ኤርትራ ተጻሒፋ ዘላ ብቅዱስ ሲኖዶስ ዝፍለጣ ገዳማት እያ። ኣፍልጦ ናይዚ ገዳም እዚ ኣብ ህዝቢ ኤርትራ እውን ድሩት እዩ እየ ዝብል ኣነ። መብዛሕትኡ ሰብ ሓቲት ነጊርካዮ እውን ጋሻ እዩ ዝኸውን። ገዳም ማርያም ዓይላ ክትብሎ ከለኻ ኣዝዩ ይጋየሽ ማለት እዩ። ከምተን ካልኦት ከም በዓል ቢዘን፣ ከም በዓል ኣቡነ እንድርያስ፣ ከም በዓል ኣቡነ ብፁዕ ኣምላክ፣ ከም በዓል ኣቡነ ብሩክ ከምኡ ዓይነት ኣፍልጦ የለን። ግን ካብቶም ዝዓበየ ክገርመኩም ኣብ ታሪኽ ናይዚ ገዳም እዚ፣ ነዚ ገዳም እዚ ስርዓተ ጳኩሚስ ዘስፈርሉ ማለት መነኮሳት ብሓባር ኮይኖም ስርዓተ ግድምና ክቕጽልሉ ዝመስረቱ ኣቦ ሓደ ኣቦና ኣቡነ ኣብራንዮስ እዮም። ኣቡነ ኣብራንዮስ እንድሕር ንብል ሃሊና ኸዓ ኣቡነ ኣብራንዮስ እዞም ደብረ ጥሉል መስሪቶም ዘለዉ ኣቦ ማለት እዮም። እዞም ኣቦ እዚኦም ገና ቅድሚ ነቲ ደብሪ ናቶም ምግዳሞም ኣብዚ ገዳም እዚ እዮም ገዲሞም ነይሮም። ጥንታውነት ናይዚ ገዳም ንምርዳእ እየ ዝገልጾ ዘለኹ ማለት እዩ። ኪንዩ ቅድሚኡ ብዙሕ ናይ ሸሓት ዓመታት ዘሎ ታሪኽ ዘለዎ እዩ እዚ ገዳም እዚ ኣመሰራርትኡ ክግለጽ ተኾይኑ ማለት እዩ። ኩሎም ገዳማት ሃገርናን ቦታታት ሃገርናን ኣስማቶም ምስ ታሪኾም ምትእስሳር ኣለዎ። ገዳም ማርያም ዓይላ እውን ልክዕ ከም ኩሎም ቦታታት ዓይላ ዝብል ቃል ምስቲ ገዳም ምትእስሳር ከም ዘለዎ እሞ እቲ ከባቢ ብምልኡ ኸኣ በዚ ምኽንያት ዓይላ ጉንደት ከም ዝበሃል እዮም ኣቦታት ተዛሪቦም። ብ334 ዓመተ ምህረት ኣባታችን ኣቡነ ሰላማ ከሳቴ ብርሃን ተባሂሎም ናብ ምድሪ ኤርትራ፣ ናብ ምድሪ ኣግኣዚ መጺኦም ኣብ ዝቐደሱሉ ግዜ፣ እዚ ቦታ እዚ እውን እግዚኣብሔር ቅዱስ ፍቓዱ ኮይኑ፣ ታቦተ ጽዮን ካብ ምድረ ግብጺ፣ ካብ ገዳም ደብረ ሲና የዕሪፋ ኣብዚ ቦታ እዚ ብምዕራፍ፣ ቅድስተ ቅዱሳን ድንግል ማርያም ነዚ ቦታ እዚ ጣዕሙን ጸግኡን በረኸቱን ብምርኣይ፣ ብኣርባዕተ መኣዝን ብፍቓድ ወዳ ብምብራኽ፣ ካብዚ ቦታ እዚ በሊ ክንለዓል ኢና ኣብ ዝበሉሉ ግዜ፣ ዓይ ብምባል፣ ሕጂኸ ካበይ፣ ካብዚስ ናበይ የኸይድ? ዓይ ኢላ ቅድስተ ቅዱሳን ድንግል ማርያም፣ ማርያም ዓይላ ተባሂሉ ይጽዋዕ ኣሎ ማለት እዩ። መስቀል ኣርማ ናይ ቤተ ክርስቲያን እዩ። በብግዚኡ ኸኣ ዝተፈላለየ ኣቀራርጻ ኣለዎ። ሓደ መስቀል ርኢኻ ጥራይ ኣበየናይ ክፍለ ዘመን ከም ዝተሰርሐ ክፍለጥ ከም ዝኽእል ክኢላታት ናይቲ ዓውዲ ባዕሎም ዝዛረቡ። ካብ ዕንጸይቲ፣ ሓጺን፣ ወርቅን ካልእን ተሰሪሑ ኸኣ ኣብ ጥቕሚ ይውዕል። መስቀል ዘይብሉ ቤተ ክርስቲያን የልቦን። ብዘይካዚ ካህናት ናይ ቤተ ክርስቲያን ከም መለለይኦም ኣብ ኢዶም ሒዞም እዮም ዝኸዱ። ነፍሲ ወከፍ ካህን ብመሰረት ቤተ ክርስቲያን መስቀል ክሕዝ ኣለዎ። እዚ ኸኣ ንፍቕሪ ኢየሱስ ክርስቶስን ኣብ መስቀል ምስቃሉን ንዝኽሪ ተባሂሉ ከም ዝግበር እዮም ኣባላት ቤተ ክርስቲያን ዝዛረቡ። ስለ ዝኾነ ገዳም ማርያም ዓይላ እውን ካብ ራብዓይ ክፍለ ዘመን ምእታው ክርስትና ንዝነበሩ መሳቅል ከይተረፈ ሓቒፉ ዝርከብ ጥንታዊ ገዳም ምዃኑ እዮም ኣቦታት ተዛሪቦም። እዚ መስቀል እዚ ብ333 ዓመተ ምህረት ብፁዕ ኣቡነ ሰላማ ከሳቴ ብርሃን ተባሂሎም ፊለሚናጦስ ናብ ሃገርና ኤርትራ ኣብ ዝመጹሉ ግዜ ነተን ኩለን ገዳማት ዘዕረፉለን ንዕኦም ዝመስል ናቶም በረኸት ብምግዳፍ እዚ መስቀል እዚ ከም ቀዋሚ ኮይኑ ኣቦና ኣቡነ ሰላማ ከሳቴ ብርሃን ዝጥቀምሉ ዝነበሩ እዩ። እዚ ንሪኦ ዘለና ክልተ ማእከሎት መስቀል እውን ብቕርጺ ናይ ኣቡነ ሰላማ ተቐሪጹ፣ እዚ ንሪኦ ዘለና ክንፊ ናይ ዓሳታት፣ ዓሳ ብብዝሒ ኣብ ባሕሪ ስለ ዝነብር፣ እግዚኣብሔር ድማ ነዚ ብዝሒ እዚ ብምልኡ ኣብዚ መስቀል እዚ ተሰቒሉ ንዓለም ዘድሓነሉ ጎይታ ዓለም ክርስቶስ ኣብዚ ተሰቒሉ ስግኡ ቆሪሱ ደሙ ኣፍሲሱ ከም ዘድሓነና ናይ ቅድስቲ ቤተ ክርስቲያንና ኣምሳልን ቅርጽን ሒዙ ንሪኦ ዘለና ዓቢ ናይ በረኸት መስቀል ካብ ኣቦና ካብ ኣቡነ ሰላማ ከሳቴ ብርሃን ንገዳም ማርያም ቅድስቲ ማርያም ዓይላ ዝተዋህበ እዩ። እዚ ጽንሃታት እዚ እውን ከምኡ መሊስና ኣብ ዘበንና እውን ኣብ ዘበን ኣቦታትና እንዳተመሓየሸ እንዳተመሓየሸ ዝመጸ ጽንሃታት እዩ። ኣብዚ ገዳም ብተወሳኺ ቀደም ስርዓትን ወግዕን መርዓ ከመይ ከም ዝነበረ ዘረድኡ፣ ኣብ መርዓ መርዓውን መርዓትን ኣብ ዕለተ መርዓኦም ዝገብርዎም ዝነበሩ ክሳብ ሕጂ ዝዝውተሩ ናውቲ መርዓ ኣለዉ። ስለዝኾነ እዚ ኣምባር ኢድ እዚ እንሪኦ ዘለና ድማ ዲያቆናት ኣቦታት ናይ ጸጋ እምነት ብዲቁና ጸኒሖም ናብ ማእከል ስለ ዘይከውን፣ ሓደ ዓቢ ዘውዲ፣ ክልተ ቀርኒ ሓሪሽ፣ እዚ ንሪኦ ዘለና ኣርባዕተ ኣምባር ኢድ ድማ፣ ዲያቆናት ክምርዓዉ ከለዉ ክልተ ንመርዓውቲ ተባሂሉ፣ ክልተ ነዕሩኽ፣ ክልተ ድማ ንመርዓውቲ ተባሂሉ ዝተሰርሐ፣ ኣብ የማናይ ኢዱ መርዓዊ፣ መርዓቱ እውን ኣብ የማናይ ኢዳ ገይሮም ቃል ኪዳን ዝኣስሩሉ ምልክት ኣምባር እዩ ነይሩ ማለት እዩ። መስቀል ኣለዎ፣ ኣምባር ተባሂሉ ይጽዋዕ ማለት እዩ። እቲ ቀርኒ ሓሪሽን እቲ ዓቢ ዘውዲ ኣኽሊል ግን ኣጋጣሚ መርዓ ዲያቆን ስለ ዘለና ሎም መዓልቲ ወሲዶሞ እምበር ክሰኣል ድልየትና ነይሩ። ኣጋጣሚ ግን ወሲዶሞ ስለ ዝጸንሑ ማለት እዩ። ብራና ካብ ቆርበት ጤል ተፋሒቑ ዝስራሕ መጽሓፍ እዩ። ቀዳሞት ፍልጠቶምን ታሪኾምን ንምስናድ ብጥበቦም ዝመሃዝዎ መግለጺ ልቦናኦም እውን እዩ። ቀለም ካብ ዝተፈላለዩ ኣውጽልቲ ብምብጽባጽ ከኣ ከምዚ ናይ ሎሚ ብርዕን ወረቐትን ስለ ዘይነበረ ዝደልይዎን ንመጻኢ ወለዶ ይጠቅምን እዩ ዝበልዎን ይጽሕፍሉ ነይሮም። ብራና ጽቡቕ ነገሩ ዘይሃስስን ዘይቅደድን ምዃኑ እዩ። እዚ ከይኮነ ኣይተርፍን ከኣ ክሳብ ሎሚ ኣብ ዝተፈላለዩ ገዳማት ሃገርና ገለ ከይኮነ ተቐሚጡ ዘሎ። ክሳብ ሎሚ ብዙሕ መጽናዕቲ ስለ ዘይተገብረሉ እምበር ብዙሕ ታሪኽ ዝሓዙ መጽሓፍቲ እዮም ብብራና ተጻሒፎም። ምኽንያቱ ካብ ራብዓይ ክፍለ ዘመን ጀሚሮም ኣብ ሃገርና ዝጸሓፉ ዝነበሩ ዓበይቲ ጥንታውያን ሰነድ ስለ ዝኾኑ። መብዛሕትኦም ብቋንቋ ግእዝ ዝተጻሕፉ ስለ ዝኾነ ኸኣ ነቲ ቋንቋ ዝኽእል ሰብ እናሓተትካ ብዙሕ ፍልጠት ክርከቦም ይኽእል እዩ። ኣብዚ ገዳም እውን ብዙሓት ዓበይቲ ብራናታት እዮም ዘለዉ። እዚኦም ከኣ ኣብ ናይ ቀደም እዚ መጽሓፈ ስንክሳር እዩ ዝበሃል። ብምሉእ ብብራና እዩ ተሰሪሑ። ብብራና ማለት ቆርበት ማለት እዩ። ኣቦታትና ሃይማኖት ክነድቁ፣ ሃይማኖት ክሕልዉ፣ ክዕቅቡ፣ ቆርበት ፍሒቖም፣ ቀለም በጽቢጾም ነዚ ታሪኽ እዚ ሰኒዶም ጸንሑ። እዚ ስንክሳር ማለት ናይ ነፍሲ ወከፍ መዓልቲ ኣብ ነፍሲ ወከፍ ዕለት ዝተገብረ ታሪኽ ብቤተ ክርስቲያንና ተዘኪሩ እዩ ዝውዕል። ታሪኽ ዘይብሉ ዕለት የለን። ኩሉ ታሪኽን ትእምርትን ብናይ ቅዱሳን እግዚኣብሔር ብሓይሊ እግዚኣብሔርን ዝተሰርሓላ ዕለት እያ ማለት እዩ። ስለዚ ኣብ ነፍሲ ወከፍ ዝተገብረ ትእምርትታትን ተኣምራትን ከኣ እንሆ ከምዚ ሎሚ ኮምፒውተር መጺኡ፣ ማሕተማት ተስፋሕፊሑ፣ ብፒሮ ጥራሕ ዘይኮነስ ብማሽናት ከይኮነ ከሎ ኣቦታትና ግን ቆርበት ፍሒቖም፣ እዚ ካብ ቆርበት ኣጣል ዝስራሕ ቆርበት እዩ። ነዚ ፍሒቖም፣ ኣልፊዖም፣ ቀለም በጽቢጾም፣ ጽሒፎም ነዚ ብዝተፈላለየ መልክዕ ከምዚ ትርእይዎ ትኽእሉ ኢኹም። ብቐይሕ እቲ ዓቢ ነገር ወይ ከዓ ስም ኣምላኽ ወይ እቲ ኣረፍተ ነገር ብቐይሕ እናገበሩ፣ ታሪኽ ብጸሊም እናገበሩ፣ ነጥብታት እናገበሩ ኩሉ ከምዚ ገይሮም ሰኒዶም ኣለዉ። ስለዚ እዚ ናይ መንፈቕ ስንክሳር እዚ ከምኡ ከዓ ናይ መንፈቕ ከዓ ክንድዚ ዝኸውን ኣሎ ማለት እዩ። ስለዚ እቲ መቐጸልታ እሱ ሳልያ እሱ ከዓ ካልኣይ ማለት እዩ። ክንቀመጥ ከሎ ሓደ ዓይነት ስለ ማር ይስሐቅ፣ ፊልክስዩስ፣ ኣረጋዊ መንፈሳዊ ዝበሃሉ፣ ቅቡኣን መጽሓፍቲ ዝበሃሉ ኣብ ኩሉ ዘየለዉ ስዉራን መጽሓፍቲ፣ ኣብ ውሑድ ቦታታት ኣብ ዝተወሰነ ስፍራ ጥራሕ ዝርከቡ መጽሓፍቲ፣ ሓደ ካብኦም መጽሓፈ ሲኖዶስ ማለት እዩ። ትእዛዝ ብዛዕባ ስነ ምግባር፣ ብዛዕባ ሕግን ስርዓትን መንፈሳውን ስጋውን ሓደ ሰብ ኣብ መንፈሳዊ ህይወቱ ኣብ ኩሉ መሪሕነቱ ክገብሮ ዝግብኦ ትእዛዛት ዘመሓላለፈ፣ 318 ዝሓገጎ መጽሓፈ ሲኖዶስ ተባሂሉ ዝጽዋዕ እዚ ካብቶም ዘየለዉ ኣብ ዝኾነ ቦታ ኣብ ዝኾነ ስፍራ ዘይርከቡ መጽሓፍቲ ኣቦታትና ቆርበት ፍሒቖም ቀለም በጽቢጾም ዘጽንዕዎ ዓብዪ መጽሓፍ እዩ። እዚ ከም ቅርሲ ተተሓሒዙ ኣሎ ማለት እዩ። ገዳማት ሃገርና ሰብኣውነቱ ዝሓለወ ሰብ ዝርከበን ቦታታት እየን። ኣብኡ ዘሎ ሰብ ልዕሊ ማንም ክብሪ ዝፈልጥ፣ ብቴክኖሎጂ ዓለም መንነቱ ዘይረስዐ፣ ሰብ ብሰቡ ዝርከቦ ሰላማዊ ቦታ እዩ። ሰላም ድማ መወዳድርቲ ዘይርከቦ፣ ኩሉ ዝሃርፎ ህያብ ተፈጥሮ እዩ። ብዙሕ ህዝቢ ዓለም ሃንቀው ዝብሎ ዘሎ ድማ እዩ። ምኽንያቱ ህዝቢ ዓለም ሸበድበድ ክብል ገዳም በይኑ ፍሉይ ሰላም ዝሰፈኖ ቦታ ስለ ዝኾነ። ተምሃሮ ናይቲ ቦታ ልዕሊ እቲ ኣብ ምህዞ ኒኩለርን ካልእ ንሰባት ዘይጠቕሙ ነገራት ዝውዕል መንእሰይ እዚ ዓለም ክብርን ፍቕርን ሰባት እዮም ዝመሃሩ። ኣብዚ ቦታ ንብዙሕ ኪሎ ሜተራት ዝጓዓዝ ሚሳይል ክትምህዝ ኣይኮንካን መጽሓፍ ትግንጽል። ንብዙሕ ወለዶታት ዝቕጽል ናይ ልቢ ትምህርቲ መታን ክትውንን፣ ኣይትስረቕ፣ ኣይትሓሱ፣ ዘይናትካ ኣይተልዕል፣ ኣኽብር፣ ኣፍቅር ንዝብሉ ቃላት ትደጋግም። ኮታስ ሕመረት ምንባርና ዝኾነ ፍቕሪ ኢኻ ተስተማቕር። ንሕና እውን እዚ ትምህርቲ ክንመሃር ውዒልና፣ ልዕሊ እቲ ኣብኡ ዘሎ ቅርስታት ፍቕሪ ዝማእከሉ ባህሊ ሕብረተሰብና ተማሂርና፣ ጉዳይ ናብራና ክንገብር ተበጊስና።